ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ ክልተ ርእስትን ዝተፈላለየ ሕቶታት ካባኹም ዝመጸና ሕቶታት እውን ክንምልስ ኢና። ኣብ ናይ ሎማዓንቲ ርእስትና ቀዳማይ ካብ ፖሊስ ብቐጻሊ ዝወሃብ መጠንቀቕታ ብዛዕባ ናይ ፋክቱራ ብድረገሪ ወይ ከዓ ንፋክቱራ ዝምልከት ምትላል ኮይኑ፣ እቲ ካልኣይ ኣርእስትና ንዘራረበሉ ከዓኒ ብዛዕባ ናይ ክታበት ዝምልከት ስጋዕ 31 ኦገስት ተናዊሑ ዘሎ ናብዚ ዓዲ ክትኣቱ ተኾንካ ዘሎ መርመራ ጌርካ ምእታውን ናይ መገሻ ቀይድታትን ስጋዕ 31 ኦገስት ተናዊሑ ዘሎ ንካብ ኤውሮጳ ወጻኢ ዝመጹ ዝምልከት እሱ ተዘራሪብና ኣብ መጨረሻ ኸዓ ኣገደስቲ ዝበልናዮም ሓበሬታታትን ሕቶን መልስን ከነቕርበልኩም ኢና። ናብቲ ቀዳማይ ኣርእስቲ ክንሓልፍ ከለና እቲ ቀዳማይ ብዛዕባ ናይ ፋክቱራ ብድረገሪ ኮይኑ እዚ ከዓኒ ፖሊስ ከም ዝብልዎ ነብስኹም ክትከላኸሉ እንተደሊኹም ካብ ከምዚ ዓይነት ሓደጋ ጥንቀቑ እንተደሊኹም ክትገብርዎ ዘለኩም ኢሎም ንካምፓኒ ይኹን ወላ ውልቀ ሰብ ክትገብርዎ ዘለኩም ምጥንቃቕ ኢሎም ዝሓበርዎ ኣሎ። መብዛሕትኡ ግዜ ናይ ፋክቱራ ብድረገሪ ዘጋጥም እቶም ሸየጥቲ ንዓኻ ብመንጎ እንዳዛረቡኻ ከለዉ እወ ዝመልሱ ሕቶታት ይሓቱኻ እሞ ነቲ እወ ናትካ ኣብ መዓላ ውዒሎም ናይ ቃል ስምምዕ ጌርና ኢና ብምባል ፋክቱራ ይሰዱ። ስለዚ ፖሊስ ኩሉ ሻዕ ዘይትፈልጥዎ እሞ ደስ ዘይብል ቴሌፎን ናይ ሸቃጦ እንተመሲሉ ዝተፈላለየ ኣገባብ ተጠቂሞም ብቐሊል ሓበሬታ ብጽቡቕ ሰላምታ ጀሚሮም ግን ዝኾነ ይኹን ብዛዕባ ተግልገልዎ ዘለኹም ነገራት ሕቶ ጀሚሮም ምስ ዝኸዱ እታ ቀዳመይቲ ክትገብርዋ ዘለኩም ቀልጢፍኩም ነታ ቴሌፎን ምዕጻዋን ደይ ምቕጻሉ እቲ ዘረባን እዩ ዝብል ቀዳማይ ሓበሬታ ካብ ፖሊስ ዝተዋህበ እዩ። እቲ ካልኣይ ሓበሬታ ከዓ እንድሕር ዳ ዘይተገልገልኩምሉ፣ ደይሓተትኩሞ፣ ደይኣዘዝኩሞ ፋክቱራ መጺኩም እሞ እቲ ፋክቱራ ከዓ ልክዕ እንተዘይኮይኑ ወይ ኣታሊሎምኹም እንተኮይኖም ከምኡ ገይሮም ዘለዉ ቀልጢፍካ ንፖሊስ ምሕባር፣ ኣብ ፖሊስ ክስ ምምስራት ወይ ንፖሊስ ምምልካት የድሊ። እቲ ካልኣይ ሓበሬታ ዝበልዎ እዩ። ሳልሳይ ሓበሬታ ከዓ ዝኾነ ይኹን ፋክቱራ ዘይተጠቀምካሉ ኣይትኸፍሎን፣ ናብዚ ዝብጻሕ ምስ በጽሐ እዚ ፋክቱራ እዚ ክኸፍሎ ፍቓደኛ ኣይኮንኩን ኢልካ በስትሪዳ ይበሃል፣ በስትሪዳ ትገብሮ። እዚ ኣነ ጉድሸን ዘይገበርክዎ፣ ደይ ኣፍልጦ ደይሃብክዎ ወይ እውን ፍቓደኛ ኮይነ ዘይገዛእክዎ ነገር ክኸፍለሉ ድሉው ኣይኮንኩን ኢልካ ከዓ መልሲ ክትህብ ትኽእል ማለት እዩ። ስለዚ እቲ ሓደጋ ንምቕናስ ክግበር ዘለዎ ኢሎም ዘቕረብዎ ኩሉ ሻዕ እንድሕር ዳ ሸቃጣይ ደው ኢሉልካ እሞ ዝኾነ ይኹን ናይ ስራሕ ዕድላት ወይ ናይ ምቕናስ ዋጋ ዕድላት ገለ ዛሪቡካ እሞ ደይትፈልጦ እንተኾንካ ምስኡ ምዝራብ ማለት ንሓደጋ ምቅላዕ ስለ ዝኾነ ናይ ቃል ስምምዕ ጌርና ከብለካ ስለ ዝኽእል ነዚኣ ብዝተኻእለ መጠን ደይ ምምላሱ እዩ። ካልእ እቲ ብብዝሒ ዘቕርብዎ ኣገባብ ሕቶ ንዕኡ መሊኦም ሕራይ ክትብሎም ይገብሩ እሞኒ እቲ ሕራይ ምስ ካልእ ዘረባ ሓዊሶም እዮም ዝኸድዎ። ስለዚ እንድሕር ዳ ናይ ትካላት ሴልያረ ዝበሃሉ ወይ ከዓ ሸየጥቲ ደው ኢሎምልኩም ኣብቲ ስምምዕ ኣብ ቴሌፎን ወላ ሓንቲ ስምምዕ ኣይትእተዉ። ካልኣይ ጽሑፍ ነቲ ዝተዋህበኩም ነገር ይወሃበና በሉ እንተኣቲኹም ከማን፣ እንድሕር ዳ ኖ ጽሑፍ ኣይንበኩምን ኢና ኢሎም ግን ኣይንደሊን ኢልኩም ምዕጻው እቲ ናይ ፖሊስ ምኽሪ እዩ። እቲ ሳልሳይ ከዓ ነቲ ዝተባሃልኩሞ እንታይ እንታይ ከም ተዘራረብኩም እውን ምጽሓፍ ከድሊ እዩ። ኣብዚ ከዓ ኣገዳሲ ሓበሬታ ሂቦሞ ዘለዉ ፕሉፍ ፋክቱረር ዝበሃሉ ኣለዉ። ፕሉፍ ፋክቱረር እንታይ እዩ? ሰባት ኣብ ፓርኬሪንግ ኣብ ጥዑይ ቦታ ኣቐሚጥካ ከለኻ ከምቲ ጥዑይ ናይ ፓርኬሪንግ ወረቐት ኣምፂኦም የቐምጡልካ፣ ናበይ ትኸፍሎ ነግሩኻ፣ ኩሉ ነገር ይነግሩኻ። ነገር ጸሊእካ ኣነ ደኣ እሞ እዚ ደኣ እንታይ ተጋጊልካ እንተኸፊልካዮ በሊዖሞ ስቕ ብሉ። እንተዘይከፊልካዮ ከዓ ወላ ሓንቲ የምፁልካ። ናብ ጣጣ ዘኸይድ የብሉ፣ ገለ የብሉ። እቲ መፈራርሒ ናይ ኩሉ ሻዕ ግን ኣብ ውሽጢ 7 መዓልቲ ደይከፊልካዮ ኢንካሶ ዶ ገለ ዶ ይፀሓፎ ከምቲ ካልእ ልክዕ ክመስል ምእንቲ። እንድሕር ዳ ከምዚ ዓይነት ናይ ሓሶት ምዃኑ ደው ኢልካ ኣረጋጊፅካ ኣነ ደው ደየበልክዎ ደይኣዘዝክዎ ከምዚ መፂኒ ኢልካ ዝነ ድሓን ቅደዶ ስቕ ኢልካ ንሕና ይሰደድናልካን ናይ ምትላል እዩ ተባሂልካ ግን ሱቕ ኣይትበል፣ ንፖሊስ ሓብር። ምኽንያቱ ኣብ 114 114 114 ቴሌፎን ደው ኢልካ ሓብር። ካልኦት ከዓ ብኸምኡ ከይታለሉ ምእንቲ እቲ ሓበሬታ ናብ ኩሉ ክበፅሕ ምእንቲ እዚ ክትገብሩ ፖሊስ ይፅውዑ ማለት እዩ። ካልእ ኩሉ ሻዕ እንድሕር ዳ ዘይከፊልካ ኢሎም መዘኻኸሪ ዝሰዱ፣ ናይ ኢሜይል ዝነበረኩም ኮንቨርሴሽን ንዕኡ ሒዝካ ከዓ ኩሉ ሻዕ ናብቲ ሕጊ ቀሪብካ ክትካታዕ ከም ትኽእል ምእማን የድሊ። ብፍላይ ሎሚ ሎሚ ንዓበይቲ ዕድመ ዝደፍኡ ኣብቲ ዲጂታል ዓለም ዘየለዉ ደው ኢሎም ካብ ባንኪና ናይ ባንኪ ኣካውንትኩም ከምዚ ነገር ስለ ዘሎ ባንኪ ኣይዲ እተውልና ወይ ከዓኒ ካልእ ንዕኡ ዝመስል ምጭብርባራት ዝገብሩ ኣለዉ። ንዓበይቲ ወላ ንመንእሰያት ከምኡ ዝገብሩ ኣለዉ። ስለዚ ፖሊስ ብቐጻሊ ንኹሉ ዝግበር ነገር ኣብዚ ዘርዚሩ ስለ ዘውፅኦ ናይ ፋክቱራ ምትላል ኣሎ። እቶም ምትላላት ዓይነታት ክገልጾም ክፍትን እየ። እቲ ልሙድ ዝኾነ ኩሉ ሻዕ ዝግበር ኣይደንቲቲ ምስራቕ እዩ። ኣይደንቲቲ ናትካ ተሰሪቑ ብሽምካ ንብረት ይእዝዙ፣ ብሽምካ ካልእ ነገር የውፅኡ። እዚ ሓደ ሽግር እዩ። ካልእ ብሓንሳብ ኢንቨስት ንግበር እንዳበሉ ካርዲ ዘጭበርብሩ ናይ ለገንሄት በድሬገር ኣሎ። እዚ ኩሉ ናይ ባንኪ ብኢንተርኔት ዝጥቀምሉ ኣሎ። ናይ ሓሶት ገንዘብ ኣሎ። ናይ ሓሶት ገንዘብ እንታይ ትፍልልዩ ስእሊ ከይተረፈ ኣውፅኦሞ ኣለዉ። ንዕኡ ክንሪኦ ከድልየና እዩ። እንታይ ትፍልልዩ ሰባት እንድሕር ዳ ናይ ሓሶት ሒዝካ ጸኒሕካ እንታይ ክኸውን ይኽእል? እቶም ከምኡ ዝገብሩ ከዓ ሞር እንዳሰልጠኑ እንዳመሓየሽዎ ስለ ዝመፁ እንድሕር ዳ ከምኡ ኮይንካ ቀልጢፍካ ንፖሊስ ምሕባር ከም ዘድሊ ብዝርዝር ተገሊጹ ኣሎ። ስለዚ ብዙሓት ሰባት ዘጋጠሞም ሽግር ውሕጥ ኣቢሎሞ ይተርፉ ከይተዛረብሉ፣ ካልኦት ሰባት ከዓ በታ ሽግር ይወሓጡ ስለ ዝኾኑ እዚ ከምዚ ዓይነት ሓበሬታ ክመጽእ ከሎ ሓብሩና። ነቲ ዝምልከቶ ኣካል እቲ ፖሊስ ነጊሩ ንኹሉ ካብ ከምኡ ዓይነት ሓደጋ ክቁጠብ ምእንቲ፣ ካብ ከምኡ ምትላል ክድሕን ምእንቲ ጸብጻባት ኣብዚ ዜና ዘውፅሉ እዩ እሞ ኣብቲ ናይ ፖሊስ ዌብሳይት ኣቲኻ ኩሉ ሻዕ እንታይ ኣሎ ሓድሽ ነገር። ንኣብነት ሕጂ ብዚኣ እንዳተዛረብኩም ከለኹ ኣክቱዌልት ዝብል ኣሎ ናይ ፖሊስ ኣብቲ ዜናታትን ዘጋጠመን ሓደጋ ተኢለ ኣብዚኣ ክርኢ እየ። ኣበይ ናይ ኮሚን ኣለኻ ብለኒ ምስ ጸሓፍ ኩሉ ብኮሚነ ይሕብረኒ። ሽዑ ንኣብነት ኣብ ከባቢ ባንድ ሃገን ሓዊ ተቓጺሉ ሰዓት 7:15 ቅድሚ ክንደይ ምዃኑ እዩ? 7:15 ቢምበሪ ናብኡ ኸዱ ከም ደለዉ ሓዊ ከም ተባርዐ ይገልጸልካ። ኣበየናይ ቦታ ትዘለኻዮ ትቦሞ ናይቲ ከባቢኻ ዘሎ ፍጻሜታት ይሕብረካ። ብከምዚታት ጥራሕ ካብ ሓደጋ ክትድሕነሉ ትኽእል ነገራት ከም ደሎ፣ ኣብ ከባቢኻ ነገር እንታይ ይኸውን ኣሎ ምፍላጥ እቲ ኣካል ትነብሮ ዘለኻ ሕብረተሰብ ምዃን ስለ ዘመላኽት እቲ ቀዳማይ ክፋል ንምትላል ዝምልከት እዚ ዝበልናዮ ኣኻሊ ኮይኑ፣ ናብቲ ካልኣይ ኣርእስትና ምስ ንሓልፍ ከዓ እቲ ብሽወደን ተዋሂቡ ዝነበረ ብዛዕባ ናይ ገደብ ናይ ንሽወደን ምጋሽ፣ ነቲ ናይ ስጋዕ 31 ኦገስት ተናዊሑ ደሎ ብፍላይ ካብ ኤውሮጳ ወጻኢ ንዝመፁ ሰባት ናብ ሽወደን እቲ ክገብርዎ ዘለዎም ቅድሚ 48 ሰዓታት መርመራ ገይሮም ከም ዝነበሩን እሞ ናብዚ ክመፁ ከለዉ ካብ ኤውሮጳ ወጻኢ ልዕሊ 48 ሰዓታት ዝሓለፎ እንተኾይኑ ዝኾነ ይኹን ልዕሊ 18 ካብ ኤውሮጳ ወጻኢ ዝመጽእ ከእትውዎ ከም ደይኮኑ እቲ ዝነበረ ግዜ ከዓ ስጋዕ 31 ኦገስት ተናዊሑ ከም ዘሎ ንካብ ኤውሮጳ ዝመፁ ግን እዚ ዝበሃል ዘሎ ከም ዘይምልከት እንታይ ደኣ ኣብዚ ገይሎሞ ደለዉ እቲ ኩሉ ተኸቲቡ ዘሎ ወይ ከዓኒ ኢዩስ ኮቪድ ኤንቲግ ዝበሃል ኣብዚ ብሽወደን እኳ ምስ ተኸተብካ እቲ ካልኣይ ዝወሃብ ዘሎ ኤንቲግ ኣብ ሞባይልካ ዝለኣኽ እሱ ጌርካ ክትገይሽ ከም ትኽእል ንዓዲ እንግሊዝ ግን ኣብኡ ከም ዘይኣተወ ንብሙሉአን ካብ ኤውሮጳ EES ዝበሃል ሳማር ቤተ ናይ ሸንገን ወፃኢ ዘለዋ ዓዲ እንግሊዝ ሓዊስካ እዚ ሕጊ እሰርሕ ከም ዝኾነ እቲ ኮቪድ ኤንቲግ ዝበሃል ዘሎ ኢዩስ ኮቪድ ኤንቲግ ከዓኒ ንኩሉ ኣብ ሽወደን ዘሎ ምስ ተኸተበ ኣብ ብኢሜይል ወይ ከዓኒ ብQR ኮድ ክመጾ ከም ዝኽእል ብኡ ኣርኢኻ ከዓ ክትሓልፍ ከም ትኽእልን እቲ ኦፊሻል ቋንቋ ከዓ ብእንግሊሽ ከም ዘለዎ ነዚ ከዓ ክትገይሽ ከለኻ ኣብ ኤውሮጳ ከም ዝጠቕመካ፣ ወይ ከዓ 72 ሰዓታት ዝገበረ ኣብ ውሽጢ ኤውሮጳ ዝገበርካዮ ናይ PCR ቴስት ጌርካ እውን ክትሓቱ ከም ትኽእል ወይ ከዓ ከም ዝሓወኻ መረጋገፂ ዘለዎ ዝብል ብዝርዝር ቀሪቡ ኣሎ። እዚ እቲ ናይ 31 ተናዊሑ ከም ዘሎ ድሕሪ ምፍላጥ ምናልባት እቶም ናብ ካልእ ሃገራት ትገሹ ይብል። ነዚ ዝምልከት ከዓኒ ኩሉ ሻዕ እቲ ናይ ሽወደን ወፃኢ ሚኒስትር ኣገልጾ እዩ። ናበይ ናይ ሃገር ኢኻ ትኸይድ ነነቲ ሃገር ዝምልከት ሕግታት ስለ ዘለዎ ናብኡ ምርኣይ ከድሊ ምዃኑን ገሊጾም ኣለዉ። ገለገለ ሃገራት ከዓኒ ሓደገኛ ዝተባህለ ፍሉይ ምጥንቃቓት ክግበረሉ ዘለዎ ከም ዘሎ ገሊጾም ኣለዉ። እዚ ምናልባት ናብቲ ትኸዶ ሃገር ናይ ክንደይ ሰዓታት ክትባት ትፈቕዱ፣ እንታይ ዓይነት PCR ቴስት ትገብር፣ እሱ ጌርካ ኸ ብኸመይ ትኸይድ ብዝርዝር ተዘርዚሩ ተገሊጹ ስለ ዘሎ ኣብዚ ንዕኡ ኸኣ ምክትታል ከድሊ እዩ። ነዚ ዝምልከት እውን ኣብ ብዙሕ ሓበሬታታት ወላ ኣብ ፖሊስ ንሽወደን ዝኣቱ ሰብ እንታይ ከማልእ ከም ዘለዎ ዝገልጽ ብዝርዝር ቀሪቡ ኣሎ። ብኻልእ ቋንቋታትን ብቐሊል ሽወደንን እውን ተቐሪቡ ስለ ዘሎ ንዕኡ ምርኣይ ከድሊ እዩ። ናበይ ዓዲኻ ትገይሽ ከኣ ኣቲኻ ሚኒስትሪ ወጻኢ ጉዳያት ነቲ ዓዲ ዝምልከት ነገር እቲ ዓዲ ተጽሒፍካያ እንታይ ዓይነት ሕግታት ኣለዋ ዘርኢ እውን ተገይሩ ስለ ዘሎ ንዕኡ እውን ምክትታል ከድሊ እዩ ማለት እዩ። ስለዚ ድሕሪ ምባል ናብቲ ዝሓለፈ ሰሙን ድሕሪ ዘቕረብናዮ መደብ ድሕሪ ምቕራብ ብዙሓት ሰባት ዝተፈላለየ ልዕሊ 44 ሰባት ዝተፈላለየ ርእይቶን ሕቶን ኣቕሪቦምልና ነይሮም። ካብቲ ሕቶ ግን ትግርም ዝብለካ እንታይ እዩ? ብተደጋጋሚ ዝገለጽናዮ ነገር ሰባት ደጋጊሞም ይነግሩኻ። እንታይ እዩ? ሓደ 8 ዓመት ጸኒሕካ ኢኻ ዜግነት ትሓትት ተተባሂሉ፣ ታሴራን ፓስፖርት ናይ ሃገሩ ተደይብሉ ሸሞንተ ክመልእ ኣለዎ። ከይመልአ ተመልከትኩ ኸ ተደጋጋሚ ኢና ንሕተቶ። ቋንቋ ፈተና ክጅመር እዩ፣ ከምዚ ክጅመር ይበሃል ኣሎ እሞ ከምኡ ከይተጀመረ ከምዚ ተገበርና ኢሉ እዩ ሰብ ሓተካ። ስለዚ ከምኡ ክኸውን ኣይግብኦን። እዚ ክንቅይሮ ዘለና ተሓሳስባ መስለኒ። ወላ ንምንታይ ሕጊ ደይቅየር በቲ ሽዑ ዝኣኸለ እዩ ዝኸውን ማለት እዩ። ከይኣኸለ ተመልኪትካ ግን ተን ገንዘብካ በሊዖመን ምስ ኣኸለ መልክት ኢኻ ክትበሃል፣ እዚ ክንጥንቀቐሉ ይግባእ። ሓደ ካልኣይ ብተደጋጋሚ ዝሪኦ ጌጋ ኣብዚ እውን ተሓቲተ ዘለኹ፣ ፓስፖርት እንተደይብልካ ብታሴራ ናይ ኤርትራ፣ ናይ ታሴራ ናይ ኤርትራ ቅቡል ከም ዘይኮነ ኣብ ዌብሳይት ናይ ሚግራሾንስቨርከት ተገሊጹ ኣሎ። ኣቕሪብናዮ ነርና ኢና እውን ብዝርዝር። ታሴራ ናይ ኤርትራ እቲ ዘድሊ ናይ ሴኩሪቲ ኳሊቲ ስለ ዘየማልእ ቅቡል ኣይኮነን ከም ናይ መንነት መረጋገጺ ተባሂሉ ኣብቲ ዌብሳይት ተጻሒፉ ኣሎ። ከምኡ ተጻሒፉ ከሎ ብታሴራ ዜግነት ክትወስድ ኣይትኽእልን ኢኻ ማለት እዩ። ስለዚ እቲ ፓስፖርት ግን ወላ ዝወደቐ ፓስፖርት ተለካ ግን ናይ መንነትካ መረጋገጺ ክኸውን ከም ዝኽእል ብዙሕ ገሊጽና ነርና ኢና። ካልእ ካብቲ ብዙሕ እንዲ ሕቶታት መጽዩ፣ ኦኬ፣ ኦኬ፣ መንነት ኣብ ክንደይ ትወስድ ዝብል ዜግነት ማለት ተኾይኑ፣ ምናልባት ሓደ ሓውና መንነት ኣብ ክንደይ ትወስድ ዝብል ዘሎ ዜግነት ተኾይኑ ትወስደሉ ኣገባባት ቅድሚ ሕጂ ዘርዚርናያ ነርና። ብሓዳር መጺ መርዕኡ ከይተፈላለየ 3 ዓመት ዝጸንሐ ሰብ እሞ መንነት ናይ ሃገሩ ፓስፖርት ዘለዎ እዚ ኣብ 3 ዓመት ከመልክት ይኽእል። ቀዳማይ ደረጃ ናይ ፍቓድ ዜግነት እቲ ዝወሰደ፣ ቀዳማይ ደረጃ ፍቓድ ናይ ፖለቲካ ዕቑባ ዝወሰደ ኣብ 4 ዓመት ዜግነት ሓትት ነይሩ። ሕጂ እቲ ኦልተርናቲቭ ፕሮቴክሽን ዝበሃል ወይ ከዓኒ ፍሬምሊንግ ፓስ ዝነበሮ ሰብ ከዓ ኣብ 5 ዓመት ፓስፖርት ተለዎ፣ ፓስፖርት ተደይብሎም ግን ኩሎም ኣብ 8 ዓመት የመልክቱ። እዚ ግን እንታይ እቲ ፍልልይ ዝመጽእ ሕጂ? እቲ ቀዳማይ ደረጃ ናይ ፖለቲካ ዕቑባ ዝወሰደ ሰብ ናይ ሃገሩ ፓስፖርት ከውፅእ ኣይፍቀዶን ክነሱ፣ ከምኡ እንተውፂ ግን እንተዘይጌሹላ ንዜግነት ከርኢ ተውፂዋ ጸገም የለን። እንድሕር ደኣ ጌሹላ ጸገም ስለ ዘለዎ ዝብል ኣለዎ ኣብኡ። ካልእ ከዓ ብተደጋጋሚ ንሕተቶ ዘለና ሕቶ ኣብዚ ናይ ዜግነት ጉዳይ፣ እንታይ እዮም ከምዚ ሓቲቶምኒ፣ ዝነበርካዮ ኣምፂ ኢሎምኒ፣ ከምዚ ኢሎምኒ ዝበሃል እቲ ዝበልናዮ ዝሓለፈ ሰሙን ዝገለጽናዮ መደብ ምክትታል ከድሊ እዩ። እቲ ኣብኡ ዝበልናዮ ተደጊሙ ተደጋጊሙ እንተተሓቲቱ ግን ንኹሉ ነዚ ክትምልስ ግዜ ስለ ዝጠፍእ ካልኦት ሓደሽቲ ዘይበልናዮም ነገራት ብዙሓት ስለ ዘለዉ ንዕኦም ንኽንብሎም እውን ዕድል ክርከብ ምእንቲ ነቲ ዝሓለፈ ብጽሞና ክትከታተልዎን እቶም ዝሰማዕኩም ነቶም ዘይሰማዑ ከተካፍልዎምን ብኡ ኣቢልኩም ከዓ መብዛሕትኩም እቶም ኣብዚ ትመፁ ነዛ ንብላ ዘለና ሰሚዕኩም ሓሊፍኩም ካልእ ብድሕሪኡ ዝበሃል እውን ከይሓልፈኩም ተተኻኢሉ ነቲ ናትና ዌብሳይት፣ ነቲ ናትና ሶሻል ሜድያ ናይ ዩቲዩብ ካናል ንዕኡ ላይክ ግበርዎ። ቀጻሊ ዘዘበልናዮ ክመጸኩም ሳብስክራይብ ግበሩ። ዘሎ ሓበሬታ ዝሃብናዮ ኣብ እዋኑ ክመጸኩም። እዚ ድሕሪ ምባል ንሎሚ ዘቕረብክዎ መደብ ኣብዚ ደው ከብል እየ። ኣብ ቀጻሊ ክሳብ ንራኸብ ሰላም ቅንያት።